ሰላም ክቡራት ተኸታተልቲ መደብና፣ ኣብ በብዘለኹምዎ ሰላምኩም ይብዛሕ። ሎሚ እውን ከምቲ ልሙድ ናይ ሓደ ኣብ ጽርግያ ዝልምን ወድን ሚልዮነር ጓልን መሳጢት ታሪኽ ሒዝናልኩም መጺና ኣለና። ከም እትፈትውዋ ተስፋ እናገበርና ናብታ ታሪኽ ነብለኩም። ቻናሉ ንምትብባዕ ላይክ፣ ሼር፣ ሳብስክራይብ ምግባር እውን ኣይትረስዑ። ርእይቶኹም ኣብ ታሕቲ ኣቐምጡልና። ሓንቲ ጓል ንዑ ዕድለኛ ሎተሪ ትኬት ውሰዱ ትብል። ጀሲ ዳንኤል ኣብ ዝልምነሉ ጽርግያ ኮፍ ኢሉ ሓንቲ እንተዝገዝእ ደስ ምበለኒ እናበለ ከሎ፣ ኣለሃንድራ ሃንደበት ኣፍቃሪየይ መሲልካ ምሳይ ኩን ኢላ ትሓፍቆ። ጀሲ ዳንኤል ሚስ እንታይ እዩ ጸገምኪ ልቐቕኒ ይብላ። ኣለሃንድራ ፍቐደለይ በጃኻ ትብሎ። ጳውሎስ ነበር ሕጹያ መጺኡ ንኣለሃንድራ እንታይ ትገብሪ ኣለኺ ይብላ። ኣለሃንድራ ምስ ኣፍቃሪየይ ኣለኹ ትብሎ። ጳውሎስ ጽሉልቲ ዲኺ ወይስ እንታይ ለማኒ እዩ እኮ ይብላ። ኣለሃንድራ ሕጂ ለማኒ ረሳሕ እየ ዝፈቱ ዘለኹ ትብሎ። ጳውሎስ ኣቦኺ ብዛዕባ እዛ ንእሽቶ ጸወታ ክፈልጥ እዩ። ብዛዕባ እዚ እንታይ ከም ዝሓስብ ድማ ክንርኢ ኢና ይብላ። ኣለሃንድራ ስለምንታይ ንበይነይ ዘይትገድፈኒ ትብሎ። ጳውሎስ ኣሕ ተጎዲእኺ ኣለኺ፣ ስለዚ ድማ ኢኺ ከምዚ ትዋሰኢ ዘለኺ። ክሳብ ሕጂ ግን ክትርስዕኒ ከም ዘይከኣልኺ ይፈልጥ እየ ይብላ። ኣለሃንድራ በጃኻ ኢጎኻ ንክኣምኖ ኣብ ነፍሲ ወከፍ መዓልቲ ህይወትካ ንነብስኻ ከምኡ ደግማ ትብሎ። ጳውሎስ ኣነ የጠንቅቐካ ኣለኹ፣ ናብ ናይ ንግዲ ኣኼባ ሰብ ከምጽእ እየ ይብላ። ኣለሃንድራ ኣነ እውን ምስ ኣፍቃሪየይ እየ ዝኸይድ ዘለኹ ትብሎ። ጳውሎስ ነዚ ወዲ ክተምጽእዮ ኣይደፈርክን ይብላ። ኣለሃንድራ ኣንታ ጳውሎስ ንብዙሕ ነገራት ዓቕሚ ኣለኒ ክትርኢ ኢኻ ትብሎ። ጳውሎስ ንኺድ ይብላ። ኣለሃንድራ ኣነ ኣይመጽእን ትብሎ። ጆሴ ዳንኤል ድማ ልቐቃ ድሮ ክትኸይድ ከም ዘይትደሊ ነጊራትካ ነይራ፣ ሕጂ ክትኸይድ እየ ዝሓተካ ይብሎ። ጳውሎስ ኪድ ጠርሙዝካ እረ ይብሎ። ጆሴ ዳንኤል ድማ ዋላ እንተኾንኩ ኣብዚ ሕጂ እዋን ግን ኣብ ዕርክነት ኣለኹ ይብሎ። ጳውሎስ ትምዝምዘካ እያ ዘላ ይብሎ። ጆሴ ዳንኤል እንታይ ኣእትዩካ ንዓይ ትጥቀመለይ እንተኾይናኸ ብሓቂ ኣየገድሰንን እዩ ይብሎ። ጳውሎስ ድማ እዚ ዘይመስማዕኻ ክትጠዓስ ኢኻ ኢልዎ ይኸይድ። ኣለሃንድራ ኣብዚ ስለ ዝኣተኹኻ ይቅርታ ትብሎ። ጀሴ ዳንኤል ቁም ነገር የብሉን፣ ካልእ ሰብ ተጠቒሙኒ ነይሩ እዩ፣ ንመጀመርታ ግዜ ኣይኮነን ይብላ። ኣለሃንድራ ከምዚ ኢልካ ትዛረብ ከም እንታይ ካብ ጎደናታት ከም ዘይኮንካ ፈሊጠ ኣለኹ ትብሎ። ጆሴ ዳንኤል ትምህርቲ ረኺበ ይብላ። ኣለሃንድራ ገለ ሓሳብ ከቕርበልካ ትብሎ። ጆሴ ዳንኤል ድማ እንታይ እዩ እቲ ሓሳብ ይብላ። ኣለሃንድራ ኣፍቃሪየይ መሲልካ ምሳይ ንዓ ትብሎ። ጆሴ ዳንኤል ስለምንታይ እየ ከምኡ ዝገብርከ ይብላ። ኣለሃንድራ ምስ ኣቦይ ምስ ጳውሎስ ኣኼባ ኣለኒ። ኣቦይ ድማ ብዘይ ጳውሎስ ዝኾነ ሰብ ክኸውን ከም ዘይኽእል ክሓስብ ኣይደልን እየ ትብሎ እሞ ጆሴ ዳንኤል ንባባኻ ሓቂ ምዝራብ ዝሓሸ ኣይመስለክን ይብላ። ኣለሃንድራ ኣቦይ ቁጽሪ ሰልዲ ጥራይ እምበር ስምዒት ኣይሰምዕን። እለምነካ ኣለኹ በጃኻ 1000 ዶላር ክኸፍለካ እየ። ረኣይ ኣብ ውሽጢ ሓደ ወርሒ ክንድኡ ክትረክብ ኣይትኽእልን ትብሎ። ጆሴ ዳንኤል ድማ በዚ ውርደት ክሓልፍ እንተኾይነ እንተወሓደ 2000 ግበርዮ ይብላ። ኣለሃንድራ ውዕል ሸሞንተ ትብል እሞ ኣለሃንድራ መሊሳ መጀመርያ ግን ክዳን ክንገዝኣልካ ንኽድ፣ ምኽንያቱ ኣዝዩ ዘሕፍር ኣከዳድና ኢኻ ተኸዲንካ ዘለኻ፣ ንዓ ቀልጥፍ ትብሎ። ክዳኑ ቀይራ ኣለሃንድራ ምስ ጆሴ ዳንኤል ኮይና ሰላም ኣቦይ ትብሎ። ኤድዋርዶ ናይ ብሓቂ ዳግማይ ስለ ዝረኣኹኺ ደስ ኢሉኒ። ጆሴ ዳንኤል ሰናይ ድሕሪ ቀትሪ ጎይታይ፣ ከመይ ውዒሎም ይብሎ። ኣለሃንድራ እዚ ጆሴ ዳንኤል ይበሃል ኣፍቃሪየይ እዩ ትብሎ። ኤድዋርዶ ጳውሎስ ብቴሌፎን ገለ ነገር ጠቒሱለይ ነይሩ፣ ንሱ ድማ ንለማኒ ኢልኺ ከም ዝገደፍክዮ ነጊሩኒ ይብላ። ኣለሃንድራ እንታይ ይዛረብ ከም ዘሎ ኣይፈልጥን እየ ትብሎ። ኤድዋርዶ ኮፍ ንበል ይብላ እሞ ኣለሃንድራ እወ የቐንየለይ ትብሎ። ኤድዋርዶ ንስኻ ድማ መንእሰይ ንመነባብሮኻ እንታይ ትሰርሕ ይብሎ። ጆሴ ዳንኤል ኣነ ኣማኻሪ ውልቃዊ ንብረት እየ። ኤድዋርዶ ጽቡቕ ኣብ ኣየናይ ትካል ኢኻ ዘለኻ ይብሎ። ጆሴ ዳንኤል ኣብቲ ሞይ ካፒታል ግሩፕ እየ ዝሰርሕ ይብሎ። ኤድዋርዶ ብጣዕሚ ደስ በሃሊ ይብሎ። ኤድዋርዶ መሊሱ እዚ ብሉጽ እዩ፣ ምኽንያቱ ሎሚ ብሓቂ ገለ ሕቶታት ክሓትት ፍሉይ ፕሮፋይል ዘለዎ ሰብ የድልየና እዩ ይብሎ። ኣለሃንድራ ኣቦ በጃኻ ትብሎ። ኤድዋርዶ ኩሉ ሰብ ክመጽእ ንጸበ ምእንቲ ክንዛረብ፣ መንእሰይ ምስ ጓለይ ንበይነይ ክትገድፈኒ ትኽእል ዲኻ? ብህጹጽ ክዛረባ ኣለኒ ይብሎ እሞ ጆሴ ዳንኤል እወ ጎይታይ ይቕሬታ ይብሎ። ኤድዋርዶ ምስ ጳውሎስ እንታይ ይኸውን ከም ዘሎ ክትገልጽለይ ትኽእሊ ዲኺ? ክትምርዓዉ ዶ ኣይነበርኩምን? ሕጂ ድማ ንኽንራኸብ ኣፍቃሪየይ እዩ ኢልኺ ንጆሴ ዳንኤል ኣምጺእኺ ኣላሊኽኒ ይብላ። ኣለሃንድራ በቃ ንጳውሎስ ድሕሪ ሕጂ ኣይፈትዮን እየ ትብሎ። ኤድዋርዶ ብኸመይ ትፈልጢ ይብላ። ኣለሃንድራ ድማ ኣብ ልበይ ይስምዓኒ ኣሎ ትብሎ። ኤድዋርዶ እቲ ወዲ ግን መን እዩ? ኣበይ ኢኺ ተራኺብክዮ? መን እዩ ይብላ። ኣለሃንድራ ኣቦይ ኣነ ድሮ ዓባይ ሰበይቲ እየ፣ ሕጂ ናይ ገዛእ ርእሰይ ውሳነታት ክውስን እኽእል እየ ትብሎ። ኤድዋርዶ ድማ ጓለይ እቲ ከረጋግጾ ዝደሊ ንጳውሎስ እንተገዲፍክዮ ንዝሓሸ ሰብ ክኸውን ኣለዎ ይብላ። ኣለሃንድራ ድማ በየናይ ትርጉሙ እዩ ዝሓሸ፣ ብገንዘብ ድዩ ወይስ ብኻልእ ትብሎ። ኤድዋርዶ ንሱ እውን ይብላ። ኣለሃንድራ መሊሳ ኣቦይ ኣብ ህይወት ኩሉ ከምኡ ኣይኮነን ትብሎ። እዚ እናተዘራረቡ ከለዉ ጳውሎስ ምስ ሓንቲ ጓል ይመጽእ እሞ ክቡር ኤድዋርዶ ዳግማይ ስለ ዝረኸብኩካ ኣዝዩ ደስ ዝብል። ኤድዋርዶ ድማ ኣነ እውን ጳውሎስ ስለ ዝረኣኹኻ ደስ ኢሉኒ ይብሎ። ጳውሎስ ኣለሃንድራ ኣብዚ ምህላውኪ ጽቡቕ እዩ ይብላ። ኣለሃንድራ ይቕሬታ ኣነ ግን ከምኡ ክብል ኣይኽእልን እየ ጳውሎስ ትብሎ። ጳውሎስ ይቕሬታ በጃኹም ምስታ ብልጽቲ ተንታኒት ፋይናንስን ከምኡ እውን ፍቅርቲ ሕጽይተይን ዝኾነት ዳማሪስ ከላልየኩም ይብሎም። ኤድዋርዶ ጽቡቕ ሎሚ መዓልቲ ናይ ትንተና መዓልቲ ትመስል ኢሉ ደስ ኢሉኒ ዳማሪስ ስለ ዝረኸብኩኪ ይብላ። ዳማሪስ እቲ ደስታ ናተይ እዩ ሚስተር ኤድዋርዶ ትብሎ። ጳውሎስ ንጆሴ ዳንኤል ኣብዚ ኸ እንታይ ይገብር ኣሎ ይብሎም። ኤድዋርዶ ንሱ ናይ ሕጂ ኣፍቃሪ ኣለሃንድራ እዩ ትፈልጥ ኢኻ ይብሎ። ጳውሎስ ኣሕ ኣለሃንድራ ክትሕርቕና ጥራይ ዲኺ ምስ ኣቦኺ ክትበልዒ ለማና ኣምጺኺ ይብላ። ኣለሃንድራ ድማ እንታይ ትዛረብ ከም ዘለኻ ኣይፈልጥን እየ ጳውሎስ። ጆሴ ዳንኤል ኣፍቃሪየይ እዩ ኮፍ በል ፍቕረይ ትብሎ ንጆሴ ዳንኤል። ኤድዋርዶ ኣብዚ እንታይ ይኸውን ከም ዘሎ ኣይፈልጥን እየ ግን ኩልኹም ኮፍ ክትብሉ ክሓተኩም ይብሎም። ይቕሬታ ግበረለይ ጎይታይ ይብሎ። ኤድዋርዶ ኣለሃንድራ ነቲ ሓድሽ ፕሮጀክት ዝኸውን ፋይናንሳዊ መግለጺ ናይቲ ኩባንያ ሒዝክዮ ዲኺ ይብላ። ኣለሃንድራ ሕጂ ክኸይድ እየ ከምጽኦ ኢላ ንጆሴ ዳንኤል ፍቕረይ ምሳይ ክትመጽእ ዲኻ ትብሎ። ጆሴ ዳንኤል እወ ይብላ። ኤድዋርዶ እዚ ለማኒ ነገር ብዛዕባ እንታይ ምዃኑ ሓደ ሰብ ከረዳእኒ ይኽእል ድዩ ይብሎም። ጳውሎስ ድማ ብጣዕሚ ቀልጢፍካ ክትፈልጥ ኢኻ ይብሎ። ኣለሃንድራ ንዳንኤል ኣይተረዳእንን ኣማኻሪ ውልቃዊ ምዕሩይነት ሞይ ካፒታል ግሩፕ እዚ ሓደገኛ እዩ ክኣምኖ ዝኽእል ክኸውን ነይርዎ ትብሎ። ጆሴ ዳንኤል ስምዕኒ ኣቦኺ ነቲ ወዲ ጳውሎስ ብዛዕባ ፍቕሪ ክዛረብ ኣይኮነን ዝደወለሉ ብዛዕባ ንግዲ ከዛርቦ እዩ ደዊሉሉ። ቋንቋኦም እንተዘይተዛሪበ ድማ ክዓጽዉኒ እዮም ይብላ። ኣለሃንድራ ተረዲኡኒ ኣብታ ዓለም እቲኣ እዮም ዝንቀሳቐሱ። ከም ዝሓሰኻ እንተፈሊጦም ድማ ካብ ቅድሚ ሕጂ ዝገደደ ክኸውን እዩ። ጳውሎስ ንዓይ ዘላግጸለይ ንዋት ክህልዎ እዩ። ካብ ሕጂ ንደሓር ሓንቲ ቃል እውን ከይተውጽእ ዋላ እንተሓተቱኻ ትብሎ። ጆሴ ዳንኤል ኣቦኺ ብቀጥታ እንተተዛሪቡኒ ኸ ይብላ። ኣለሃንድራ ፍሽኽ ኢልካ ርእስኻ ምንቕናቕ ጥራይ ኣነ ክምልሰልካ እየ ትብሎ። ጆሴ ዳንኤል ስለምንታይ ኢኺ ከምዚ ትገብሪ ዘለኺ ይብላ። ኣለሃንድራ መሊሳ ምኽንያቱ ጳውሎስ ብዘይ ብእኡ ክቕጽል ዘይኽእል ክመስሎ ኣይደልን እየ። ጽቡቕ ድማ ድሕሪ ሕጂ እቲ ቁም ነገር ከምኡ ኣይኮነን ከምቲ ዝብሎ ጥራይ ግበር ትብሎ። ጆሴ ዳንኤል ብጣዕሚ ጽቡቕ ይብላ። ኣለሃንድራ ናብ ገዛ ሒዛቶ ትኣቲ እሞ እንሆ ኣቦይ ትብሎ። ኤድዋርዶ የቐንየለይ ሰለስቲና ብሓባር ክንኸውን ደልየ ነይረ ምኽንያቱ ምስቲ ትካል ክገብሮ ዝደሊ ሓድሽ ወፍሪ ክዛረብ ስለ ዝደሊ ይብሎም። ጳውሎስ ሚስተር ኤድዋርዶ ስለቲ እምነትካ የቐንየልና ይብሎ። ኤድዋርዶ ኣብ ከባቢ ፕሩቶ 40 ሄክታር መሬት ክገዝእ 5 ሚልዮን ዶላር ኢንቨስት ክገብር ክልተ ዝተፈላለየ ምዕራፋት ልምዓትን ከምኡ እውን ንወፍሪ ዓታዊ ክራይ ዝኸውን መኽዘናት ንምህናጽ ክሓስብ ጸኒሐ ይብሎም። ኣለሃንድራ ኣቦይ ኣዝዩ ዓብዪ ወፍሪ ምዃኑ ትፈልጥ ኢኻ ትብሎ። ኤድዋርዶ ኣነ ይፈልጥ እየ ሽኮር ከምኡ እውን ሎሚ ኣብዚ ንነፍሲ ወከፍ ዝርዝር ናይቲ ምሉእ እማመ ብጥንቃቐ ንምትንታን ሞያዊ ኣማኻሪ ውልቃዊ ምዕሩይነት ምስ ሰለስተ ልዑል ምኩራት ክኢላታት ፋይናንስ ምህላውና ብሓቂ ዓብዪ ነገር እዩ። ስለዚ ኣፍቃሪኺ ከም ፕሮፌሽናል ኣማኻሪ ውልቃዊ ንብረት ዝሰርሕ ይመስል ይብላ። ጳውሎስ እወ ጸገም ኣሎ ድዩ ይብላ። ኤድዋርዶ ሞያዊ ርእይቶ እየ ዝደሊ ጳውሎስ ይብሎ። ጳውሎስ እቲ ስትራቴጂ ቀሊል እዩ። ዋሕዚ ሎጂስቲክስ ብሓያል መንገዲ ይዓቢ ኣሎ። ብቕልጡፍ ህንጸት እንተጀሚርና እቶም መኽዘናት ካብ ክራይ እቶት ዘምጽኡ ክኾኑ እንከለዉ እቲ መሬት ብዋጋ ዕደጋ እናወሰኸ ክኸይድ እዩ። 70 ሚእታዊ ናይ ምውናን ደረጃ ምስ ዝህልዎ እቲ ዕዳ ባዕሉ ይኸፍል ይብሎ። ኤድዋርዶ ብዛዕባ እዚ ኸ እንታይ ትብሊ ሚስ ዳማሪስ ይብላ። ዳማሪስ ብዓይኒ ፋይናንስ እቲ ፕሮጀክት ሰሓቢ እዩ። ቅድሚ ህንጸት ምጅማርና ውዕላት ብዓወት እንተረኺብናዮም ነታ ሓደጋ ብዓብይኡ ንምንካይ እንተወሓደ ክልተ መልሕቕ ሊዝ ክንፍርም ኣትሪረ እላቦ ትብሎ። ኣለሃንድራ ኣቦይ ብቐሊል ውሳነ ክንውስን የብልናን ይመስለኒ ትብሎ። ጳውሎስ እቲ ክኢላ ውልቃዊ ምዕሩይነት ስለምንታይ ኣብዚ ጉዳይ ሞያዊ ርእይቶ ዘየካፍል? ኣብዚ ሕጂ እዋን ኣይሰርሕን ኣሎ ወይ ድማ ካብዚ ዝሓሸ ዝብሎ የብሉን ይብሎ ንጆስ ዳንኤል እናተላገጸ። ኤድዋርዶ ንቡር እዩ። እዚ ዓይነት ንግዲ ኣብ ካልእ ምድብ ይርከብ። ይቕረ በለለይ ጆሴ ዳንኤል ዳግማይ ካልእ ኣይሓተካን እየ ይብሎ። ጆሴ ዳንኤል ድማ እቲ ፕሮጀክት ጽቡቕ እዩ። እቲ ቦታ ልክዕ እዩ። እቲ ናይ መኽዘን ሞዴል ብልሒ እዩ። ብዘይካዚ ድማ ቅድሚ ህንጸት ምጅማርካ ኩሉ ግዜ ውዕሊ ምፍራም ጽቡቕ ሓሳብ እዩ ይብሎ። ጳውሎስ እወ እወ ግን ድሮ ባዕልና ከምኡ ኢልና ኢና ይብሎ። ጆሴ ዳንኤል እወ ግን ሓንቲ ቀላል ሕቶ ኣላትኒ ንዓኹም። ብፍጹም ዝጋገ እንተኾይኑ እቲ ፕሮጀክት ፕላን ቢኹም እንታይ እዩ? ኤድዋርዶ እንታይ ማለትካ እዩ ይብሎ። ጆሴ ዳንኤል ማለተይ ምህላው 70 ሚእታዊ እኳ እንተዘይበዚሑ ቁጠባ ክዝሕትል እንተጀሚሩ ወይ ዋጋ ልቓሕ ብኣግባቡ ክቡር እንተዘይኮይኑኸ ይብሎ እሞ ኤድዋርዶ ከምኡ ክኸውን እዩ ኣይብልን እየ። ጆሴ ዳንኤል ኣይፋልን ሕቶ ጥራይ እዩ። እንታይ ምገበርካ? ይብሎ እሞ ዳማሪስ እዚ ድማ ንምትዕርራይ ዋሕዚ ገንዘብ ምጠለበ ትብሎ። ኤድዋርዶ ብልክዕ እቲ ገንዘብ ድማ ናትካ እንተዝኸውን፣ ስለዚ ናይ ገዛእ ርእስኻ ገንዘብ ብኸመይ ምወፈርካዮ ይብሎ ንጆሴ። ጆሴ ዳንኤል መጀመርታ ን20 ሄክታር ምገዛእኽዎ፣ ክሳብ ገዛእ ርእሶም ክኸፍሉ ኣብ ስራሕ ምገበርክዎም፣ ሽዕኡ ጥራይ ድማ ነተን ካልኦት ዕስራታት ክገዝአን እየ ይብሎ። ጳውሎስ እዚ ግን ነቲ ወፍሪ መደናጎዮ ይብሎ። ጆሴ ዳንኤል እወ፣ ግን ነቲ ሓደጋ ብዓቢኡ ኣብ ክልተ ምቆረጾ። ረኣይ፣ እቲ ጸገም ቀልጢፉ ክዓቢ ምዃኑ ኣይኮነን። እቲ ጸገም ክሳብ ክንድዚ ቀልጢፉ እንተዓብዩ ክትቕጽሎ ዘይትኽእል እንተኾይኑ እዩ። ሕጂ እቲ ፕሮጀክት ብሓቂ ብገንዘብ ዝሕገዝ እንተኾይኑ ብልክዕ ብኸመይ ምፈለጥካዮ ይብሎ። ጆሴ ዳንኤል ድማ እቲ ፎልደር ዶ ትህበኒ በጃኻ ይብሎ። ምስ ረኣዮ ደሓን እምበኣር እተን መኽዘናት ብቐጻሊ ካብቲ ዝተዋፈረ ርእሰ ማል ዓመታዊ 12% ከመንጭዋ እንተኽኢለን ነቲ መሬት ምሻጥ ከየድለየን ሽዑ ድሮ ኣዝዩ ጽኑዕ ንግዲ እዩ። ንሱ ድማ ኣብ ትጽቢታት ዕደጋ ዘይኮነስ ኣብ ዋሕዚ ገንዘብ ስራሕ ዝተመርኮሰ ኣገባብ እዩ ይብሎ። ኤድዋርዶ እናድነቐ ረኣዩ፣ ካብቲ ክሳብ ሕጂ ክልሰ ሓሳባዊ ዝኾነ ዓብዪ ድምር ገንዘብ ትሑት መጠን ጭቡጥ መኽሰብ ክረክብ ይመርጽ። ብሓቂ ደስ በሃሊ እዩ። ልክዕ ከምቲ ኣነ ብውልቀይ ነዚ ትካል ንምህናጽ ዝቖጸርክዎ ፍልስፍና እዩ። ክትኣምነኒ ኣለካ። ኣዝዩ ነዊሕ ግዜ ከምኡ ካብ ዘይሰማዕኹ። መንእሰይ፣ ንስኻ ከም ሓደ ዓይነት ሰብ ዘይኮንካስ ከምቲ ኢምፕሮቪዝ ዝፈቱ ሰብ ኢኻ ትመስል ይብሎ። ጆሴ ዳንኤል ኣነ ፍጹም ናተይ ዘይኮነ ገንዘብ ሒዘ ዝኾነ ሓደጋ ኣይምወሰድኩን ይብሎ። ኤድዋርዶ ምሳይ ይስራሕ ዝብል ሓሳብ ኣለኒ፣ እንታይ ትብሉ ይብሎ። ኣለሃንድራ ኣይ ኣይፋልን ኣባይ፣ ከምኡ ኣይመስለንን፣ ምኽንያቱ ጆሴ ዳንኤል እውን ናይ ገዛእ ርእሱ ፕሮጀክትታት ኣለዎ፣ ሓቀይ ትብሎ። ኤድዋርዶ እዛ ጓለይ በጃኺ ባዕሉ ይመልስ፣ ጆሴ ዳንኤል እንታይ ትብል ይብሎ። ጆሴ ዳንኤል ሓለቓ ብሓቂ ንዝሃብካኒ ዕድመ እንተ ዝቕበል ክብሪ ምረኸብኩ፣ ግን ኣይፋልን ክብል ክግደድ እየ ይብሎ። ኤድዋርዶ እዚ ብዛዕባኻ ብዙሕ ይዛረብ፣ ግን ሞገስ ክሓተካ እንተወሓደ ኣብዚ መማኸርካኒ ምተሓጎስኩ ይብሎ። ስልኪ ይድወሎ እሞ ኣብ መንጎኡ ብጣዕሚ ይቕሬታ ንሒደት ደቃይቕ ኢሉ ይወጽእ። ጳውሎስ ንቕድሚት ኪድ ይብሎ። ጳውሎስ ኣለሃንድራ ንሓጺር እዋን በይንና ክንዘራረብ ንኽእል ዲና ይብላ። ኣለሃንድራ ኣይንኽእልን ኢና። ጳውሎስ በጃኺ ብሞያዊ ኣገባብ ክንመላለስ ንፈትን። ኣለሃንድራ ብሞያዊ ኣገባብ እንተኾይኑ ጽቡቕ ትብሎ። እሞ ኣለሃንድራ ቅጽበት ክምለስ እየ ፍቕረይ ትብሎ ንጆሴ ዳንኤል። ሕራይ ይብላ። ዳማሪስን ጆሴ ዳንኤልን ኣብ ገዛ በይኖም ይተርፉ እሞ ቅድሚ ሕጂ ርእየካ እየ ትብሎ ዳማሪስ። ጆሴ ዳንኤል ምስ ካልእ ሰብ ተመሳሲለ ከይኸውን ይብላ። ዳማሪስ ኣብ ክፍሊ ወለድ ካፒታል ሕጂ ጥራይ እየ ርእየካ። ልክዕ ኩሉ ቅድሚ ምፍራሱ ምሸት ኣብ ሙሉእ ዓመት 2019 ፋይናንሳዊ ኦዲት ተረኺበ ነይረ ትብሎ። ጆሴ ዳንኤል ብቕንዕና ኣብዚ ሕጂ እዋን ተደናግሩኒ ዘለኹም ይመስለኒ ይብላ። ዳማሪስ ኣነ ርግጸኛ እየ ትብሎ። ኣብታ መዓልቲ እቲኣ ተመሳሳሊ ቀለቤት ጌርካ ነይርካ። ምስ ኣውደቕካያ ስለ ዝረኸብኩኻ ፍጹም እየ ዝዝክሮ። ንስኻ ጆሲ ዳንኤል ኢኻ ሓቀይ ትብሎ። ጆሲ ዳንኤል ብሓቂ ናይ መወዳእታ ዓመት ዝኸውን ገለ ቁርጽራጽ ትድርብይለይ ዘለኺ ይመስለኒ ይብላ። ዳማሪስ ስለዚ ኣብዚ እንታይ ትገብር ኣለኻ ትብሎ። ጆሴ ዳንኤል ነዚ ከቢድ ዕዳ ብህይወተይ ይኸፍሎ ኣለኹ ይብላ። ጳውሎስ ምስ መን ከም ዝተሃላለኸ ኣይፈልጥን እዩ። ዝኾነ ሽግር ኣየድልየንን። ኤድዋርዶ መጻምድትኻ መሊሱ ከም ዝሰምዖ ገይርካዮ። ኣምላኽ ንስኻ ለማኒ ኣይኮንካን ትብሎ። ጆሴ ዳንኤል ሎሚ ግን ኣነ እየ ዋላ ሓንቲ ኣይክብልክን እየ። ንስኺ ግን ክትብሊ ትኽእሊ ይብላ። ዳማሪስ ይንዋሕ ይሕጸር ክፈልጡ እዮም ኢላ ትወጽእ። ኣለሃንድራ እንታይ ኢኻ ትደሊ ጳውሎስ ትብሎ። ጳውሎስ ብሓቂ ድዩ እቲ ለማኒ ምምጻእ ዝብል ዕሽነት ዝመልኦ ጸወታ ክሰምረለይ ትብሊ ይብላ። ኣለሃንድራ ጸወታ ኣይኮነን ትብሎ። ጳውሎስ ብእርግጽ ከምኡ እዩ፣ ንዓይ ክተቖጥዒ ኢኺ ትገብርዮ ዘለኺ፣ ምኽንያቱ ክሳብ ሕጂ ኣብ ልዕለይ ስምዒት ስለ ዘለኪ እዩ ይብላ። ኣለሃንድራ እዚ ተወዲኡ ምዃኑ ብግዲ ተቐበሎ። ክትኣምኖ ዘለካ ንሱ እዩ ትብሎ። ጳውሎስ ቅድሚ ሕጂ ከምዚ ኣይነበርክን፣ እንታይ ትኾኒ ኣለኺ ይብላ። ኣለሃንድራ ኣይፋልን ትብሎ። ጳውሎስ ትጋገዪ ኣለኺ፣ ነዚ ወዲ ናብዚ ምምጻእኺ ንባባኺ ዘዋርድ እዩ ይብላ። ኣለሃንድራ እቲ ዘዋርድ ኣብ ቅድሚ ኩሉ ሰብ ለማኒ ኢልካዮ። እዚ ትገብር ዘለኻ ሕጂ ምስ ካልእ ሰብ ምህላወይ ስለ ዝጎድኣካ እዩ። ምስ ዘየኽብረኒ ሰብ ከይህሉ ስለ ዝተምሃርኩ እየ ዝገብሮ ዘለኹ ትብሎ። ጳውሎስ ድማ ሕጂ እውን ገለ ነገር ከም ዝስምዓኪ ትኣምኒ ኢኺ ይብላ። ኣለሃንድራ እወ ጳውሎስ፣ እወ ገለ ነገር ይስምዓኒ። ድሕሪ ሕጂ ምሳኻ ከም ዘይኮንኩ እፎይታ ኣለኒ። ብዘይካዚ ስለምንታይ ኢኻ ብነገራት ትነቕፈኒ ዘለኻ? ምስ ኣፍቃሪትካ ኢኻ ዘለኻ ትብሎ። ጳውሎስ ዳማሪስ ግዜ ክሕልፈላ ዝኽእል ሰብ ጥራይ እያ ይብላ። ዳማሪስ እዚ እናበለ እንከሎ ተሓቢኣ ትሰምዕ ነይራ። ኣለሃንድራ መሊሳ ከምኡ ምስ ደቂ ኣንስትዮ ክትጻወት የብልኻን ትብሎ። ጳውሎስ ሞራላዊ ትምህርቲ ክትህብኒ ኣይትፈትኒ ይብላ። ዳማሪስ ገጹ ትጸፍዖ እሞ ኣነ ግዜ ንምሕላፍ ጥራይ እትጥቀመለይ ጓል ኣይኮንኩን። ዳማሪስ ከምቲ ትምስሎ ኣይኮነትን። ኣነ ኣቕሓ ከም ዝኾንኩ ንኣለሃንድራ ክተቕንእ ናብዚ ኣምጺእኻኒ። ከምኡ ኣይፈቅድን እየ ትብሎ። ጳውሎስ በጃኺ ኣይትቕንኢ ይብላ እሞ ካልእ ቃል ኣይሰምዓካን፣ ዳግማይ ክርእየካ ድማ ኣይደልን ትብሎ። ኣለሃንድራ ዳማሪስ ጽንሒ እንታይ ኢኺ ደሊኺ ትብላ። ዳማሪስ ዋላ ሓንቲ ኣይትፈልጥን ኢኺ፣ ልክዕ ከምቲ ኣብ ጎድንኺ መን ከም ዘሎ ዘይትፈልጢ ትብላ። ኣለሃንድራ እንታይ ማለትኺ እዩ ትብላ። ዳማሪስ እቲ ለማኒ ብሓቂ መን ምዃኑ ኣይነገረክን ድዩ? ኣይኣምነክን እየ ትብላ። ኤድዋርዶ ይቕሬታ ግበሩለይ፣ ሕጂ ብሓቂ ክኸይድ ኣለኒ ይብሎም። ኣለሃንድራ ናበይ ትብሎ እሞ ኤድዋርዶ ናይ ንግዲ ጉዳይ እዩ ክብርተይ ይብላ። ንሳ ድማ ኣብ ዝኾነ ነገር ሓገዘይ እንተ ደሊኻ ኩሉ ግዜ ኣብ ጎድንኻ ኣለኹ ትብሎ። ኤድዋርዶ ጸገም የብሉን ኣይትሻቐሊ። እቲ ክሓቶ ዝደሊ ጽባሕ ኣብቲ ገዛ ምሳሕ ክትጽንበሩኒ እየ ዝደሊ ይብላ። ኣለሃንድራ ጀሲ ዳንኤል ናብ መገሻ ክኸይድ ስለ ዘለዎ እዚ ዘይከኣል እዩ ትብሎ። ኤድዋርዶ ጽቡቕ፣ ብዝኾነ ኣብ ቀረባ እዋን ንኽልቴኹም ክጽበየኩም እየ። ንጳውሎስ ጽባሕ ብዛዕባ እቲ ፕሮጀክት ክንዛተ ኢና ይብሎ እሞ ኣለሃንድራ እወ ኣቦይ ትብሎ። ኤድዋርዶ ድሓር ከዓ ዳማሪስ ንሳ እውን ከም ዝተዓደመት ንገራ ይብሎ። ጳውሎስ እወ ጎይታይ የቐንየለይ፣ ንዓኻ ምርኣይ ባህ ዘብል እዩ ነይሩ ይብሎ። ኤድዋርዶ ጀሴ ዳንኤል ምርካብካ ጽቡቕ እዩ ነይሩ ይብሎ። ጀሴ ዳንኤል ብተመሳሳሊ ጎይታይ ይቕሬታ ይብሎ። ጳውሎስ ስለዚ ኣለሃንድራ ብሓቂ ብዛ ንእሽቶ ጸወታ ክሳብ ክንድዚ ትሕት ኢልኪ ዲኺ ይብላ። ኣለሃንድራ ኣንታ ጀሴ ዳንኤል ናይ ፋይናንስ ኣስተምህሮ ስለ ዝሃበካ ተረቢሸ ዘይትብለኒ ትብሎ። ጳውሎስ ንሱ ጫማይ ክልሕስ እኳ ብቑዕ ኣይኮነን። ኣቦኺ ብዛዕባ እቲ ለማኒ ክሓተኪ ምስ ዝጅምር ፍጹም ዘእምን ዛንታ ክህልወኪ ተስፋ እገብር። ኣነ እውን ሕጂ ክኸይድ ኣለኒ ይብላ። ኣለሃንድራ ንጆሴ ዳንኤል እወ ሎሚ ስለ ኩሉ ብጣዕሚ የመስግነካ ትብሎ። ጆሴ ዳንኤል ጽናሕ ዳሕን ትብሎ። ጆሴ ዳንኤልን ኣለሃንድራን በይኖም ምስ ተረፉ ኣለሃንድራ እንሆ እቲ ገንዘብ ከምቲ ዝተስማዕማዕናሉ 2000 ዶላር፣ ቅድሚ ምኻድኻ ብሓቂ መን ምዃንካ ክተረድኣኒ ደስ ይምበለኒ ትብሎ። ጆሴ ዳንኤል ሓደ ለማኒ እየ፣ ለማኒ ኩሉ ይፈልጦ፣ ንሱ ግን ኣይፈልጥን እዩ። መን ምዃነይ ቁም ነገር የብሉን፣ ንስኺ ዝደለኽዮ ረኺብኺ፣ ኣነ እውን ከምኡ ይብላ። ኣለሃንድራ እቲ ክፈልጦ ዝደሊ ብሓቂ ድዩ ስምካ ጆሴ ዳንኤል ትብሎ። ጆሴ ዳንኤል እወ፣ ከምኡ እውን በጃኺ ንባባኺ ተኸናኸንዮ፣ ነቶም እትኣምንዮም ድማ ተኸናኸንዮም። ሓደ ተወሳኺ ነገር ክነግረኪ፣ ምስ ጳውሎስ ድማ ኣይትተሃላለኺ። ቂምን ጽልእን ናብ ጥፍኣት ጥራይ እዩ ዘብጽሓና። ብሰላም ምንባር ይሓይሽ፣ ይቕሬታ ግበርለይ ኢልዋ ይኸይድ። ጆሴ ዳንኤል ብጽባሒትኡ ኣብ መለመኒኡ ኮፍ ኢሉ ከሎ ጳውሎስ ይርእዮ እሞ ብቴሌፎን ንኤድዋርዶ ክኸውን ኣይኽእልን፣ ኣማኻሪ ኣይነበረካን፣ ተጠሊሙ ድዩ? እዚ ከምዚ ክተርፍ ኣይኽእልን እዩ። ብኸምዚ ዝበለ ነገር ከሸግረካ ይቕሬታ። ጓልካ ኣብ ሓደጋ ክትወድቕ ትኽእል እያ። እቲ ናብቲ ቤት ምግቢ ዘምጽኣቶ ሰብኣይ ድማ ብሓቂ መን ምዃኑ ክትፈልጥ ይግባእ። ብዓይንኻ ክትርኢ ዶ ትደሊ ኢኻ? ንዓ ናብቲ ድልድል፣ ኩሉ ኣብዚ ክነግረካ እየ ይብሎ። ኣብቲ ድልድል ኣለሃንድራ ንምንታይ መን ምዃንካ ዘይትነግረኒ ትብሎ። ጆሴ ዳንኤል ምኽንያቱ ኣገዳሲ ስለ ዘይኮነ ኮለል ደለኺ፣ ኣነ ድማ ከምኡ እየ ነይረ ንዓኺ ይብላ። ኣለሃንድራ ኣይፋልን፣ ብሓቂ ክትኣምነኒ ኣለካ ትብሎ። ጆሴ ዳንኤል በጃኺ፣ ኣብ ዝተፈላለየ ክፍሊ ኢና ዘለና። ንስኺ ፍልይቲ ሃብታም ኢኺ፣ ኣነ ኣብ ሕስረት ዝነብር ሰብ ጥራይ እየ ይብላ። ኣለሃንድራ ቤት ፍርዲ ንጹህ ምዃንካ ወሲኑ እዩ። ኣጸቢቕካ ዲኻ መርሚርካ ትብሎ። እወ ይብላ። ንኹሉ ዝኸሰርካዮ ድማ ክትቃለስ ይግባእ ይመስለኒ። እዞም ንግዳዊ ትካላት ኣዝዮም ዝተሓላለኹ እዮም። ጆሴ ዳንኤል ኩሉ ሰብ ሕቖኡ ሂብኒ፣ ንኹሎም ፍቑራት ኣዕሩኽተይን ንዝፈትዎም ስድራይን ዋላ በዓልቲ ቤተይ ይብላ። ኣለሃንድራ ከም ብሓድሽ ክትጅምር ትኽእል ኢኻ። ረኣይ፣ ኣብ ንግዲ ኣቦይ ከም ኣማኻሪ ክትሰርሕ ትኽእል ኢኻ ትብሎ። ጆሴ ዳንኤል ንገርኒ፣ ብልክዕ ስለምንታይ ክትሕግዘኒ ትደሊ ይብላ። ኣለሃንድራ ምኽንያቱ ሕነ ቂመይ ክርኢ ስለ ዝሓገዝካኒ ትብሎ። ጆሴ ዳንኤል ዋላ ከምኡ ይኹን ኣቦኺ ነቲ ኩሉ እቲ ጋዜጣ ብዛዕባይ ዝነገረኒ ተንኮለኛ ሓሶት ምስ ኣንበበ ክቖጽረኒ ከም ዘይደሊ እጠራጠር ይብላ። ኣለሃንድራ ቤት ፍርዲ ንጹህ ምዃንካ ወሲኑ እዩ፣ እቲ ዘገድስ ድማ ንሱ እዩ ትብሎ። ጳውሎስ ንኤድዋርዶ ሒዝዎ ይመጽእ እሞ፣ "ኣብዚ እንታይ ይኸውን ከም ዘሎ ግለጸለይ። ነዚ ለማኒ ናብ ገዛ ከም ዘእተኽዮ ንባባኺ ንገርዮ" ይብላ። ኣለሃንድራ፣ "ጳውሎስ እትብሎ ዘለኻ ሓቂ ኣይኮነን። ኤድዋርዶ እንታይ ይመስል? ኩሉ ግዜ ብሓቂ መን ምዃንካ ብልክዕ ክትነግረኒ ትኽእል ዲኻ?" ይብሎ። ጆሴ ዳንኤል ድማ፣ "ሰላም፣ ኣነ ጆሴ ዳንኤል ጄሚነዝ መስራቲ ካፒታል ኢንቨርጅነስ እየ" ይብሎ። ጳውሎስ፣ "እዚ ሓሶት እዩ።" ኣለሃንድራ፣ "ሓቂ እዩ፣ ኣነ ድማ መርሚረዮ እየ" ትብሎ። ጳውሎስ፣ "ጽቡቕ፣ እዚ ነገር ኣብ ጽርግያ ወጺኡ ምህላው ኣይቕይሮን እዩ" ይብል። ጆሴ ዳንኤል፣ "ልክዕ እዩ። ኣብ መወዳእታ ኣብ ጽርግያ ዝወጻእኩሉ ምኽንያት ንዝፈትዎም ሰባት ንምሕላው ጥራይ ብዘይገበርክዎ ነገር ወቐሳ ስለ ዝወሰድኩ እዩ" ይብሎ። ኤድዋርዶ፣ "ዝርዝር ሕጋዊ ጉዳይካ፣ ብፍላይ ብዛዕባ ኦዲትን ምትላል መሻርኽትኻን ከምኡ እውን ብዛዕባ ምጥፋእካ እፈልጥ እየ። ቅድሚ ዓመታት ብዛዕባኡ ኣንቢበ ነይረ፣ ብዙሓት ኣይተረድኦምን ነይሩ" ይብሎ። ጳውሎስ፣ "ጎይታይ፣ ብዝለዓለ ኣኽብሮት" ይብል እሞ፣ ኤድዋርዶ፣ "በጃኻ ኣብዚ ሕጂ እዋን ኣቋሪጽካ ከይትቋረጽ እየ ዝሓተካ ዘለኹ ጳውሎስ። ኣብ ደረጃኻ ዘሎ ሰብ ሓላፍነት ዝወስድ ለማኒ ኣይኮነን፣ ንነብሱ ዳግማይ ዝሃንጽ ዘሎ ሰብ እዩ" ይብሎ እሞ፣ ኣለሃንድራ፣ "ኣቦይ ናይ ብሓቂ ዋጋ ዘለዎ ሰብ ምዃኑ ከርእየካ ዕድል ሃቦ" ትብሎ። ኤድዋርዶ፣ "ኣብ ፈተና ክነእትዎ ኢና" ይብላ። ጳውሎስ፣ "ጎይታይ ግን ጓልካ" ይብል እሞ ብቕንኢ፣ ኤድዋርዶ፣ "ጓለይ በጃኻ ጳውሎስ ድሮ ወሲና ኣላ። ነዚ ድማ ክተኽብር ኣለካ፣ እንተዘይኮይኑ ምሳኻ ንግዲ ክንገብር ኣይንኽእልን ኢና" ይብሎ። ኣለሃንድራ፣ "የቐንየልና ኣቦይ" ትብሎ እሞ፣ ጆሴ ዳንኤል፣ "ብጣዕሚ የመስግነካ ጎይታይ፣ ከም ዘየሕፍረካ ቃል ኣእትወልካ" ይብሎ። ኤድዋርዶ፣ "እንካ ንስኻ ናብ ቤት ጽሕፈት ኪድ" ይብሎ። ኣለሃንድራ፣ "እቲ ቃለ መሕትት ከመይ ከይዱ?" ትብሎ ንጆሴ ዳንኤል። ጆሴ ዳንኤል፣ "ተቐቢሎምኒ" ይብላ። ኣለሃንድራ፣ "ኣንታ እንኳዕ ደስ በለካ" ትብሎ። ጆሴ ዳንኤል፣ "ክጋብዘኪ እየ" ይብላ። ኣለሃንድራ፣ "ስለዚ ኣብ መወዳእታ ደፊርካኒ ክተውፅአኒ ሓቲትካኒ?" ትብሎ። ጆሴ ዳንኤል፣ "ድሕሪ ሕጂ ለማኒ ስለ ዘይኮንኩ ጥራይ እዩ" ይብላ። ኣለሃንድራ፣ "ከምኡ ኣይትበል፣ ምኽንያቱ ከምኡ ኢና ተራኺብና፣ ብቕንዕና ድማ ኣብ ህይወተይ ዝበለጸት መዓልቲ እያ ነይራ" ትብሎ። ጆሴ ዳንኤል፣ "ንዓይ ምፍላጥኺ ብሓቂ ከም እንደገና ምንባር እዩ ነይሩ" ይብላ። "ክንከይድ ዲና?" ይብላ እሞ ኣለሃንድራ፣ "ንኺድ" ትብሎ። እዛ ፊልሚ ንሰብ ብደገ መልክዑ ወይ ብዘለዎ ሃብቲ ጥራይ ንኸይንምዝኖ እያ እትመክር። ዝኸበርኩም ተኸታተልቲ መደብና፣ ንዝነበረና ግዜ ብጣዕሚ እናመስገንኩ፣ ብኻልእ ትሕዝቶ እስካብ ንራኸብ ሰላም ቅነ።